ኣብ ሳይኮሎጂ ሎስ ኣቨርጅን ዝበሃል ፅንሰ ሓሳብ ኣሎ። ሎስ ኣቨርጅን እንታይ ዝብል ብማእኸላይ ገምጋም ሓደ ነገር ረኺብና ካብ ንሕጎስ ዝተሓጓስ ንላዕሊ እቲ ነገር ረኺብና ክንፅእኖ ከለና ንሳቅዮ ስቅያት ካብ 3 ክሳብ 4 እጥፍ ከም ዝዓቢ ይገልፅ። እዚ ብኣብነት እንትግለፅ ተመሪዕና ካብ ንረኽቦ ሓጎስ ተፋቲሕና ንሳቅዮ ስቃይ 3-4 እጥፍ እዩ። መኪና ገዚእና ካብ ንረኽቦ ሓጎስ እታ መኪና ረኺብና እንትንስእና እንሳቅዮ ስቃይ 3-4 እጥፍ እዩ። ረኺብካ ምፅዓን ይብሉ ኣቦታትና እንትመስሉ። ብመሰረት ናይ ስነ ልቦና ምሁር ዳንኤል ኬንያማን ብፅንዓቲ ደቂ ሰባት ብቐፃሊ ንዋጋ ወይ ደስታ ናይቲ ዘይብሎም ነገራት ካብ መጠን ንላዕሊ ይግምትዎን ነቲ ዘለዎም ነገር ምሳን ዘስዖ ቃንዛ ድማ ኣቕሊሎም ይርእይዎ ወይ ይግምትዎ። ንሕና ደቂ ሰባት ነቲ ዘይረኸብናዮ ልዕል ግምት ምሃብ ነቲ ዝረኸብናዮ ድማ ትሑት ግምት ናይ ምሃብ ችግር ኣለና። እዚ ብኻሊእ ኣበሃህላ ኣብ ኢድካ ዘሎ ወርቂ ዳርጋ ጨርቂ ከም ዝበሃል እዩ። ኩሉ ግዜ ዘይሰኣንካዮ ነገር ቀሊል እዩ። ምስ ሰኣንካዮ ኸ ዋግኡ ክንደይ ዝኣክል ክቡር ከም ዝነበረ ዘርድአካ። ደቂ ሰባት ምሳና ዘሎ ሰብሪ ወይ ንቕመጠሉ ቦታ ብዝያዳ ክነድንቆን ክናፍቆን ንጅምር ካብኡ ምስ ረሓቕና ወይ ከባና ምስ ተፈለየ እዩ። እዚ ዝሓመቐ ነገር ንገብሮ እዩ። ፅንሰ ሓሳብ ሎስ ኣቨርጅን ኣብ ውሽጡ ዝተሓበ ኣገዳሲ ትምህርቲ ኣለዎ። ሂወትና ከመይ ጌርና ክንመርሕ ከም እንመርፅን ከም ውፅኢቱ ድማ ክሳብ ክንደይ ሕጉሳት ከም ንኸውንን ዘምር ኣዝዩ ተግባራዊ ዝኾነ ትምህርቲ እዩ። ናይ ስነ ልቦና ፅንዓት ሓጎስና ምግንዛብ ማለት እውን እንታይ ከም ዝሐጉሰና ወይ እንታይ ዘይሕጉስ ከም ዝገብረና ምፍላጥ ሕማቃት ከም ዝኾንና ይሕብሩ። ብሓቂ ንምዝራብ ኣብ መፃኢ እንታይ ይሕጉሰና እንታይ ዘይሕጉስ ዝገብረና ኣብ ምግማት ጥራሕ ኣይኮንናን ሕማቃት። እኳ ዳኣስ ዳን ጊልበርት ዝተባሃለ ናይ ሃርቫርድ ክኢላ ስነ ልቦና ከም ዘፅንዖ ኣብ ዝሓለፈ እንታይ የሕጉስና ከም ዝነበረን እንታይ ዘይሕጉስ ጌርና ከም ዝነበረና ምግማት እውን ሕማቃት ምዃንና ብተደጋጋሚ ርኢዩ። ናይዚ ምክንያት ኣእምሮና ሕድሕድ ንእሽተይ ዝርዝር ተመክሮ ወይ ኤክስፒሪንስ ክዝርዝር ኮነ ንቐፃሊ ዝገጥመና ዝርዝር ፍፃም ክግምት ዓቕሚ ስለ ዘይብሉ እዩ። ኣእምሮና ሓፈሻዊ ራእይ ናይ ሓደ ተመክሮ ሕሉፍ ይኹን መፃኢ ዝወስድ። ሓጎስ እንታይ እዩ? ሓጎስ እትሕዞ ወይ እተውሃሎ ዘይኮነ ትቕመጦ ወይ ትነብሮ እዩ። እዚ እንታይ ማለት እዩ? ሓጎስ ንመፃኢ ዝብፃሕ ኣይኮነን። እንታይ ደኣ ጎናዊ ውፅኢት ናይ ሂወት ልምዲ ኸ እዩ። እዚ ንብዙሓት ኣገዳሲ እዩ። ኣብዚ ሕዚ እዋን ሓጎስ ኣብ ዕዳጋ ውዒሉ እዚ ግዛእ እሞ ካብኡ ሕጉስ ክትከውን ኢኻ፣ እዚ ተምሃር እሞ ካብኡ ሕጉስ ክትከውን ኢኻ ይበሃል። እንተኾነ ሓጎስ ዝግዛእ ኮይኑ ዝብፃሕ ነገር ኣይኮነን። ኣብ ዕዳጋ ዘሎ ግዝያዊ ደስታ ወይ ከዓ ፕሌዠር እዩ። ግዝያዊ ደስታ ኣድላይ እኳ እንተኾነ እኹል ግን ኣይኮነን። ኣብዚ ግዝያዊ ደስታኻ ኢኻ ምስ ውሽጣዊ ሓጎስ ተዋቕዕ ዘለኻ። ክሐጉሰና ዝኽእል ሓደ መዓልታዊ ስምዒትካ ተፅሕፈሉ መዘከር ምህላው። ኣብ ሂወትካ ብምህላው ተመስግነሎም ነገራት ዘርዚርካ ብመዘክርካ ምፅሓፍ ናብ ዝለዓለ ደረጃ ናይ ሓጎስ ከም ዝመርሐና ዝገልፁ መፅናዕትታት ኣለዉ። ናይ ሃይማኖት ሰባት ብሓፈሻ ካብ ሃይማኖተኛታት ዘይኮኑ ሰባት ዝያዳ ሓጉሳትን ነዊሕ ዕድመ ነበርትን ከም ዝኾኑ ምርምራት ይሕብሩ። እዚ ዝኾነሉ ሃይማኖት ብዝተወደበ መልክዑ ሰባት ንሂወቶም ኣመስገንቲ ክኾኑ ስለ ዝገብር እዩ። ካልእ ናብ ትኽክለኛ ሓጎስ ዝወስድ ብዙሓት ጥሪታትን ንብረታትን ንኽትእክብ ወይ ንኽተባህልል ዘይምላይ እዩ። ሎስ ኣቨርጅን ዘምህረና ናይቲ ዘለና ነገር ዋጋ ትሑት ግምት ንህቦ፣ ናይቲ ዘይብልና ነገር ዋጋ ድማ ልዑል ግምት ከም ንገብረሉ እዩ። ናይዚ ውፅኢት ድማ ብዙሓት ክሐጉሱና ይኽእሉ እዮም ኢልና ንሓሶም ነገራት ግን ከምቲ ንሓስቡ ክሐጉሱና ዘይኽእሉ ነገራት ንእክብን ነው ማለት እዩ። ኣብዚ ብዙሕ ኣለወና ድማ ብዙሕ ኢና ንደሊ። ኣብዚ ቀረባ እዋን ኣብ ቲክቶክ ሓደ ንዓበይቲ ዝፀዓሩ ሽማግለታት ኣብ መንገዲ እናዘረብ ቃለ መሕትት ወይ ኢንተርቪው ዝገብር መንእሰይ ይረ ነይረ። ሓደ ካብቲ ነቶም ሽማግለታት ዝሓቶም ሕቶ መንእሰይ እናሃለኹም ብጣዕሚ ጠቃሚ ኢልኩም ዝሓስብዎ ዝነበርኩም ድሓር ግን ክንደቲ ብዙሕ ኣገዳሲ ዘይኮነ ነገር እንታይ እዩ ይብሎ። ናይ ኩሎም መልሲ ዝተፈላለዩ ንብረታትን ጥሪታትን ምእካብ እዩ ዝብል ነይሩ። እቲ ንሕና ሓጎስ ከምፀልና እዩ ኢልና ኩሉ ግዜ ሃለኽ እንብለሉ ንብረት ኣብ ልዕሊ ንብረት ምድርዳር ወይ ኣዝና ንህንጠወሎም ኣዝዮም ክቡራት ኣቑሑት ወይ መጋየፅቲ ምእካብ ድኻም እምበር ሓጎስ ከም ዘየምፅልና እየ ተረዲአ ካብዞም ሽማግለታት። ሎስ ኣቨርጅን ንምሕፃር ዝሕግዝ መንገዲ ኣብ ሂወትና ዘየድልየና ነገራት ገዲፍና ኣብቲ ዝያዳ ደስታ ዝህበና ምትኳር ኣገዳሲ እዩ። ብዙሕ ዘየድልየና ብዝገደፍና መጠን ድማ መሊስና ብዙሕ ክንገድፍ ንደሊ። እቲ ኣገዳሲ ትደልዮ ዘይኮነ ዘድልየካ ምፍላጥ እዩ። ካልእ ውሽጥና ብዘብለጭልጩ ረኽበታትን ንብረታትን ዘይዓግም ምዃኑ ምፍላጥ። ዝተውሃበና እንተትንፈልጥ ዝጎደለና ከም ዝበሃል እቲ ዘለና ነገር ብግቡእ ኣስተውዒልና ንዕኡ ተመስገን ምባል ክንለምድ ይግባእ። ኣመስገንቲ እንተኮይንና ናብ ሂወትና ዕግበትን ሓጎስን ክመፅእ ዝኽእል። ብተወሳኺ ድማ ውሽጥና
بقيمتها تقامات قفا حزنان سقاينان كيخون بستخال متن يقرا حدقت نمره بفلاي مشتاو حاجوس المركب ናይ ምሳና ዘሎ ሰብ ይኹን ነገር ዋጋ ፈሊጥና ንኡ ኩሉ ግዜ ክነመስግን ይግባእ ንደልዮ ዘይኮነ ብተፈጥሮ ዘለና ነገር ፈሊጥና ንዑ ንምርካብ ምስራሕን ነቲ ዘሎ ድማ ብኣግባቡ መሓዝን ወሳኒ ስለዚ ዘይሕጉሳት ንኾን ነዚኦምን ከምዚኦም ዝበሉ ነገራት ስለዘይነስተውዕልን ናይ ዘለና ነገር ዋጋ ስለዘይንፈልጥ ንዑ ስለዘይነመስግንን እቲ ዘልየና ገዲፍና ዘይጠቕመና ዘብለጭልጭ ነገራት ንብረታትን ኣብ ምሁላል ስለንጠፍእ ይቕኒየለይ ዓለም ብርሃን ግደ I love you.